ጥምቀት ትርጉሙ ትሕቲ ማይ ምጥሓል ብምጥሓል ምስቲ መምህር ሕብረት ከም ዘለካ ምስ ክርስቶስ ሕብረት ከም ዝብለካ ምስ ቃል አምላኽ ብእምነት ንዝመጽእ ናይ ምድሓን መገዲ ከም ዝተቀበልካ ዝኣመነ ተጠሚቑ ምስ ጎይታ ሕብረት ይገብር ካብ ኃጢአት ድማ ይድህን እቲ ምድሓን ግና ብጎይታ ኢየሱስ ክርስቶስ ብምእማን ዝመጽእ ምድሓን እምበር በቲ ናይ ማይ ጥምቀት ወይ ድማ ብግብሪ ዝመጽእ ምድሓን ኣይኮነን ቃል አምላኽ ዝምህረና ብእምነት ዝመጽእ ምድሓን ዝምህረና ዝኣመነ ዘበለ ኩሉ ግን ኣብቲ ግብሪ እውን ስለዝሳተፍ ብእምነት ንዝተቀበሎ ሓድሽ ህይወት መግለጺ ናይ ጥምቀት ስርዓት ይገብር በዚ መገዲ እቲ ትርጉም ናይ ጥምቀት ንኃጢአት ምህንጻህ ከም ዘይኮነ ተቀቢልና ነዚ ናይ ኢየሱስ ክርስቶስ ትምህርቲ ምስቲ ክርስቶስ ዝምሃሮ ትምህርቲ ምስ ክርስቶስን ዝግበር ሕብረት ምዃኑን ተተረዲኡና እዚ ቃል አምላኽ ዝምህረና ትምህርቲ ምስ ሞቱን ምስ ትንሳኤውን ከም ዝሓበርና ንገልጸሉ መገዲ ስለዚ ምስ ክርስቶስ ሕብረት ዘለዎ ምስ ናይ ክርስቶስ ሞት ሕብረት ከም ዘለዎ ንምግላጽ ትሕቲ ማይ ይኣቱ ምስ ክርስቶስ ትንሳኤ ድማ ሕብረት ከም ዘለዎ ንምግላጽ ካብ ማይ ብምውጻእ ነቲ ሓድሽ ህይወት ከም ዝጀመረ መግለጺ ይገብር እዚ ብጎይታ ብኢየሱስ ክርስቶስ ዝተዋሃበና ስርዓት እዩ እቲ ናይ ማይ ጥምቀት ብጎይታ ብኢየሱስ ክርስቶስ ዝተዋሃበና ትእዛዝ ስለዝኾነ ኢና ንገብሮ ዝተፈላለዩ እምነታት ዝተፈላለዩ ስርዓታት ናቶም መግለጺ ናቶም ትእዛዝ የውጽኡ እዮም ከም ቃል አምላኽ ጥምቀት ዝገብር ነቲ ሃይማኖቱ ክገልጽ ወይ ድማ ስርዓት ሰብ ከማልእ ኢሉ ከይኮነስ ንአምላኽ ክእዘዝ ኢሉ ዝገብሮ ስርዓት እዩ ብጎይታ ኢየሱስ ክርስቶስ ከም ዝኣመነ ንጎይታ ኢየሱስ ከም ዝእዘዝ ንዑ ክስዕብ ከም ዝወሰነ ክገልጽ ሓደ ሰብ ንክርስቶስ ናይ ምእዛዝ ፍረ የርኢ ኣብ ማርቆስ 16 ቁጽሪ 16 ጎይታ ነዚ ትእዛዝ ከምዚ ኢሉ ይሁብና ዝኣመነን ዝተጠመቐን ክድህን እዩ እቲ ዝኣመነ ግን ክኹነን እዩ ይብለና ስለዚ ቃል አምላኽ ኣሚኑ ዝተጠመቐ ከም ዝድህን እዚ መርገጺ ሂቡና ኣሎ እዚ ትእዛዝ ድማ ነጊሩና ኣሎ ኣጥምቑ ኢሉ ዝለኣኸ ጎይታ ኢየሱስ ክርስቶስ እዩ ብትምህርቱ ንዝኣመኑ ሰባት ነቲ ናይ ክርስቶስ ወንጌል ዝተቀበሉ ሰባት ንጎይታ ከም ክስዕቡ ዝወሰኑ ሰባት ብስም አብ ወልድ መንፈስ ቅዱስ ክጥምቑ ከም ዝግብኦም እዚ ኣሚኑ ንዝወሰነ ሰብ ሕብረቱ ምስ ቅዱስ ዝኾነ ስላሴ ምስ ቅዱስ ዝኾነ አምላኽ ምስ ክርስቶስ ከም ዝኾነ ክገልጽ ብናይ ማይ ጥምቀት ሕብረቱ ይገልጽ ብምእማንና ንጎይታ ኢየሱስ ክርስቶስ ከም ንእዘዝ ነዚ ዘይገበረ ድማ እቲ ነቲ አምላኽ ዝሃቦ ስርዓት ይንዕቅ ከም ዘሎ ምልክት እዩ ዘርኢ ስለዚ እቲ ናይ ጥምቀት ስርዓት ምግባር ንአምላኽ ምኽባር ከም ዝኾነ ተረዲኡና ኢና ንገብሮ ኣብ ሉቃስ ምዕራፍ 7 ቁጽሪ 29-30 ቃል አምላኽ ከምዚ ይብለና ኩሎም ህዝብን ተገውትን ሰሚዖም ብጥምቀት ዮሐንስ ተጠሚቖም ንአምላኽ ኣድነቕዎ ፈሪሳውያንን ፈለጢ ሕግን ግና ብኡ ኣይተጠምቁን እሞ ነቲ አምላኽ ዝመኸረሎም ምኽሪ ንዓቕዎ ይብለና ፈሪሳውያን ነቲ ናይ ዮሐንስ ጥምቀት ብምንዓቕ ነቲ አምላኽ ዝቐረበሎም መገዲ ነቲ ናይ ንስሓ ምልክት ከም ዘይተቐበሉ ከም ዝንዓቕዎ ከም ዘይኽበርዎ ምልክት እዩ ዘርኢ ስለዚ ነቲ ናይ ጎይታ ትእዛዝ ዝገብር ዘበለ ኩሉ ንአምላኽ ይኽብር እዩ ዘሎ ጥምቀት ንአምላኽ ናይ ምኽባርና መገዲ እዩ ንአምላኽ ከም ነኽብር ንገልጸሉ መገዲ እዩ ነዚ ምንጻግ ድማ ንአምላኽ ዘይምኽባር ወይ ድማ ምንዓቕ ከም ዝኾነ ኢና ንርኢ እቲ ሳልሳይ ንጥምቐሉ መገዲ እቲ ኣብነትና ዝኾነ ኢየሱስ ክርስቶስ ብምጥማቕ ኣገዳስነቱ ኣርዩና እዩ ኣብ ማቴዎስ ምዕራፍ 3 ካብ 13-17 ቃል አምላኽ ከምዚ ይብለና ሽዑ ኢየሱስ ብዮሐንስ ክጥምቕ ካብ ገሊላ ናብ ዮርዳኖስ መጸ ዮሐንስ ግና ንዓይ ብኣኻ ምጥማቕ የድልየኒ ንስኻ ዶ ናባይ ክትመጽእ ኢሉ ኣበዮ ኢየሱስ ከዓ ኩሉ ጽድቂ ክንፍጽም ይግባአና እሞ ሕጅስ ይኹን
ሕጅስ ይኹን ደኣ ሕደግ ኢሉ መለሰሉ ድሕርዚ ፈቐደሉ ኢየሱስ ምስ ተጠመቐ ብኡ ካብ ማይ ወፀ እንሆ ከዓ ሰማያት ተኸፍተ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ቅመጥ ረኣየ እንሆ ድማ ብኡ ዝሰመርኩ ፍትዊ ወደይ እዚ እዩ ዝብል ድምፂ ካብ ሰማይ መፀ ይብለና ጎይታ ኢየሱስ ክርስቶስ ብዮሐንስ ክጥመቕ ከሎ ክንስሓሉ ዝግብኦ ኃጢአት ኣይነበሮን ንስሓውን ኢሉ ኣይኮነን ኢየሱስ ዝጥመቕ ነይሩ ልዕሊ ኩሉ ግን ኣብነትና ዝኾነ ኢየሱስ ክርስቶስ ቀዳማይ ነቲ ናይ ዮሐንስ ኣገልግሎት ኣፍልጦ ብምሃብ ካልኣይ ድማ ኣብ ክንዳና ወይ ድማ ንዓና ኣብነት ንምዃን ነቲ ናይ ጥምቀት ስርዓት ንሕናውን ኣፍልጦ ክንህቦ ንዓና ኣብነት ዝኸውን ነጥብታት እዩ ዝህበና ዘሎ እዚ ጎይታ ኢየሱስ ክርስቶስ ነዚ ክገብር ከሎ ንሕናውን ብኡ ሕብረት ክንገብር ከለና ሓድነትና ኣብ ክርስቶስ ዘለና ሕብረት ኢና ንገልጽ ዘለና ስለዚ ጥምቀት ጎይታ ኢየሱስ ክርስቶስ ዝምሃሮ ትምህርቲ ስለ ዝኾነ ዝገበሮውን ስርዓት ስለ ዝኾነ ንሕናውን ንስዕቦ መገዲ እዩ እቲ ራብዓይ ሐዋርያት ከይተረፉ ነዚ ስርዓት ምምሃር ጥራይ ከይኮነስ ብትምህርቲ ጎይታ ኢየሱስ ክርስቶስ ተጠሚቖም እቲዮም ናይ ቀደም ቃል ኣምላኽ ዘርኤና ናይ እምነት ኣቦታት ንጎይታ ኢየሱስ ክርስቶስ ብምእማን ክስዕቦ ዝወሰኑ ዘበሉ ኩሎም ነዚ ስርዓት ብምግባር ንጎይታ ኢየሱስ ክርስቶስ ክስዕቦ ኢና ንርኢ ኣብ ግብሪ ሐዋርያት ምዕራፍ 2 ቁጽሪ 41 ከምዚ ይብለና እቶም ሽዑ ዘረኡ ባህ ኢሎም ተቐበሉ ተጠምቁ በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኸ ይብለና ነቲ ናይ ክርስቶስ ትምህርቲ ነቲ ጴጥሮስ ዝሰበኾ ትምህርቲ ዝተቐበሉ ዘበሉ ኩሎም ብኡ ብክርስቶስ ወንጌል ብምእማን ጥምቀት ከም ዝገበሩ ሕብረቶም ምስ ክርስቶስ ዘለዎም ሕብረት ከም ዝገለጹ ቃል ኣምላኽ ይነግረና ስለዚ ምስ ክርስቶስ ምስቲ ናይ ክርስቶስ ወንጌል ሕብረት ከም ዘለና ምስቲ ኣብ ቃል ኣምላኽ ዝተኣዘዘ ትእዛዝን ዝተገብረ ነገራትን ሕብረት ከም ዘለና ክነርኢ ሕጂ ናይ ጥምቀት ስርዓት ክንገብሮ ዝግባአና ከም ዝኾነ ኢና ንርኢ